ቅድሚ 30 ደቂቃ ዘረባ ጀሚረ ክገርመኮ ማለት እዩ ኣበይ ዳ ፀኒሓ ከይትብሉ ሪከርድ ዝገብር ዘሎ ይመስልኒ እዚ ካሜራ ያለ ገለገለ ሚሞሪ ወዘተ ገለ ዝበሃል ኦዲዮ ናብ ናይ ልምዓንቲ ጉዳይ ክንመፅኸልና ቅድም ቀዳድም መንግስቲ ሸላ ንጉስ ሸላ ወሃብ ቃል ኣወል ሲዒድ ጽቡቕ ስራሕ ይትሰርሕ ዘለኻ ካብ ስልጣን ካብ በይነ መዝነት ከኣሊኤ ኢሎም ኣለዉ ወላቶ ኣወልካ ሲል ጠፍና ሰራቂ ግዜ ሕሱም ከምዚ ዝጋላበጥ ለካ ሓምቕ መዓት እዩ ማዕበል ግልብጥ ኢሉ ንስታሊን ትፋሕ መሲሉ ገፁ ትርእይዎ ኣነ ስማብዚ ተጻዒንዎ ኣገልጊሉ ዝወደአ መፅዓን ደመሲልና ንኸደልና ንሕና ወይ ኣነ ገንዘበይ ወይ ኣነ 10 ሚልዮን ናቕፋይ ክብል ጀሚሩ መን ማዕበል ማለት እቲ ኤርትራዊ ከም ረሳስ እንዳተፀረበ ይጨሎ እዞም ደቂ ጎረቤት ከዓ عود مسل قصاتهم سبعة بحورو جن زجرة من نسي خالي نجارالو أتا إيري تي في تبهال سي إيري تي في تبهال مي تلفزيون لا تقوم حنتغم حمص نايس نت أواوي عرفتي زين عرفت سيا سمعت حلقة من الساعة حبزوا وتندي معت غيره سلسة معت روحي منه الإيري تي في تبهال زينة أيام شو هاي اللي شو شقي هاي له دبيت حدا منصر غير موصيو نيرا يحلف حلفا جن حجلو مع انت مالتيو مشدن يماسلنا زعينتيو كالاي كا سلسته قالات حيز موصيو درجاتات باندا مكوت باندا ديبلا باندا وططو باندا محسي باندا وزه تغلز بحالو سامورا بعل صادقان مكوتات يوم زي مكوت باندا تمد مالتي زي يو ان مالتي يونايتد نيشنز استحبابرو منغست حدا سممع فطيرو مالو امغو ايثيوبيان ايرتران زي خا ايرتران ايثيوبيان زلوون صقم كفتحه صعرتات جمير ميو أبونا ذا مخورنا مخري ياكل حزنا بطرنت حزنا وكنات حدا مشنفاين تشنفاين زي بلو نسخاتكم من الشانل اللي حدا يشتغلكم سبسكرايب قبوريكم نبارات ندحر داخوينكم كن تايمو يخبلوكم حناص زخون رئيتوس نمصحافس كميل ايوه يدكم وند عنقف صحاي ارأيا شدن انبسا keep going قلنا مالتيو keep going نبعل انبسا ودني مالتي صحاي حوي انبسا اوكي ازي مالت وسط ذا دو ذا وسط وسط ذا يا تبال بجئز مالتي ذا نبينا ترجم على ناي مالتي يا بجئز ذا انت خوين جن ازي تايز بحال ارتيكل بالانجلش اقوامي بجئز مستأمر قال وسط ذا كم يكونت وسط ذا ابو وسط زخونت نجر زلاتا مالتي يا ذا وسط واي تقرنيا حافتي اسكا نعمنا لهم مع انت فيديو خنسجرينا نقول شلا مجلس يهبوا له يوم بو بينا خنجمر Welcome to Shidden Reacts 1 زوست اشلا شدن نيشن ولا تو اول كاسيل طفنا سراقي ازي وتهدر كاي كون يلو ارماري تحبيا فيلم ايس ابر ماري تحبيو ادوغا رجيماتو ومش أبر مالي تحبي وتهدر كاي كونسي سبنا وتهدر كجفة فيلو هادامي سراغي نعرف واحد دعوة ولا قبع نعيت إنسان بلا كلام نعيت بلا كلام نعيت الرغبة بلا كلام نعيت الرغبة بتاعتي في إيرترا ولا قل قايت ولا قاعد تردان تزوي إيرترا نعيت سمع نعاي سمع كاني تردان ودي كاغا شلا ناوي سوى زعلي تعالم تناوي ساعة تودي أنا تردان زودي قرم تسامي عولو قالت جنزل يعني أبيت نبيشا جزر أبيت زنا ينبالي روين كسعبة إنه هجها أخيرني أفتح خيري تسامي عوين before and after إيوه بعد before and after نيترا خير كله حجن أديتنا بون سجمنا حويسن داستها عدلو كتاب الوا متجارها أيوه طبعا مثل تفاح مثل قطو تفاح ده مسيلو ايش مع كور ناي دواي مع كور مثلا انت اوي كان رغومي مالتي كلتو شماتات توائسهم ابزي يتصقم موت حصي كوين كامبر نسخانه معلها سي كتكون تدلني خاد اني رقادا حجي لو ما عند بصيخه اب ناي ستالين غص اتاታይ نمتاي تقون الله زي اسنتاي تقن الله تام ايشي بزخونه بقى تفاح مسيلو تا غداي زي ان خبل يزخلي زوريا طمطم زخد زلو واي غنزبي يزبل واي غنزبي واخ ኤርትራዊ كم تتصرف رساس እንዳጨለቆ خيد ታሙ ጨላቆ ስነቶም ካልኦት መናእሰይ ትኹን ማዕበል ሓደ ግዜስ ምርገም ኣለዎ ግፍዕ ኣለዎ ታወዲ ንስኻ ታይ ጨሊቁ ካሕጂ ንስኻ ንባዕልኻ ንሱ ዝበሰለ ቱፋሕ መሲሉ ንስኻ ቀፂሉ ዘሎ እንታይ ጉዕ ቱፋሕ ይኻኒ ኻ ወዳቀ
دحان نسو بقى بس يلوسي ماي ابلع زناب مزنبس بقى تايز بحال حيزو مالتيو واتري زخونه كوينو نسخه كن زبسلكا توفحات تمثل الله خنصانه معلخ نسخه حيس زچلو ارساسي تمثل نسخه كمايا عين حق نفرد تباهيلنا اره فردو كبيدي تغزي رايو ايش قصل انه على تنتوا يسمو وداس ኤርትራዊ ከም ዝተጸርበ ረሳሲ እንዳጨለቆ ኸይድ እቲ ኤርትራዊ ከም ረሳስ እንዳተጸርበ ይጨሎ እዞም ደቂ ጎረቤት ከዓ ዓውዲ መስል ገጾቶም ሰባት ዓውዲ ትፈልጡ እዮም ዓውዲ ፊልሙን ናፊላ ኣብፅሕለይ እሺ ዝኾነ ጥቂር ዝበለትን ነገር ስለ ዘለያ ተረዲኻን እሺ ለንቅነ ክትገብሮ ዝቐንኻ ስራሕት ኣሎ ኣነ ኣይ ፀላእኾን ሓቂ ዘረባ ምክንያቱ ኩላና ብሕሉትና ይነብር ኢና ፍቅሪ ስለ ዝሰብኽ ተለኻ ከዓ እግዚኣብሔር ፃመኻ ኣብ ቀጥራይ ክብል ዝኽእል ግን ሓንቲ ቅር ዝበለትን ነገር ኣላ እንታይ እስከ ንስኻ ላይክ لأنك أنا هم تخطو له زقناها أنا أدوني دمت نهبوي كان أدوني د فوت نجبروا اللي قال خطب زقناها دمت نقول خطب زقناها سي نعيك أبزع كرز بلد النجرسي نحن حواتك سان إنترنت زي ما الله هاجر ناس كندي طبعا بنجل ملنزل له كوفي له ماله سان إنترنت زي ما الله نمتى أنا خابز كل عالم تفيلنا نحن خمس خنا سكنا عنا اسك دمت سكونا نحن عنا بخالي بهلاس دمصن منتاي زيكون كايا دمصس زيكون كانا تقين كايو بكن الناس سمي خاص خاون كتملسلي تسفا قبر ماشي نحنا ابزي ني انترنت ابئنا بقليلو نركب زلنا سبات انتاي كنقبر نوعلالنا ارتراوያን احوات ابزي بحنساب تاكيبنا هو እናበልና ኣብ ቅድመ ዓይንና ኤርትራው መንእሰይ ኣብ ዓለም ተገይሩ ዘይፍልጥ ኣብ ቅድመ ዓይንና ነብሱ ሸቀቅ ኣቢሉ ኣጥፊእዋ ካብዚ ላዕሊ እንታይ ሞ ብዙሆነ ግን ነታ ኣብ ዓዲ ዘሎ ኤርትራዊ ሓልዮት ክግብኦ ብርግጽ ግን እቲ ኣብ ውሽጢ ዓዲ ዘሎ ኤርትራዊ እዚ ንሕና እንዛረቦ በቀሊሉ ኣብ ኢዱ ዝኣቱ ዝኸውን በቀሊሉ እዚ ንሕና እንዛረቦ እንሰርሖን ነገር ዝሪኦ ተዝኸውን እንታይ ዓይነት ጽልዋ መፈጠርናሉ ኢለ ክሓስብ ከለኹ ሓደ ግዜ በእውነት ክፉእ ካብ ምርኣይን ካብ መስማዕንሲ ዘይምህላው እውን ትመርጸሉ ነገር ኣሎ ጽቡቕ ሓሳቢ ክፉእ ካብ ትዛረበሉ ሕማቅ ካብ ትገብረሉ ዘይምህላው ሓደ መማረጽ እዩ ኣወ ከም ኣዝበለት ንዓት መሰላ በሃላ ቅድም ሕጂ ይፈልጥ ባዕላ ማለት እዩ ኮፍ ኢላ ተመሳሳሊ ሓደ ዝኾነ ይኹን መጽሓፍ አንቢው ዘይፈልጥ ሰብን ጥዑይ መጽሓፍ ዘየንብብን ዋላ የንብብ ማዕረ እዩ ኳዳስ ሕማቅ መጽሓፍ አንቢው ካስወረ ከምረዘካ ይኽእል ኣምረኻው ብስሩ ጸገሚ ወትክክሊ ቁም ነገር ዘይነቕርበሉ እንተኾይና ተዝዕጽ ዋላ ትርጉም ዘለዎ ነገር ኣይኮነን ብቁም ነገር እንድሕር ዳኣ ተዛሪብናሉ ዘኦንሊ ግን ሓደ ግዜ ካብ ዘይምህላው ምህላው ኣዝዩ ዝሕሽ ጉዳይ ዋላ እኳ እንተኾነ ማለት እዩ ኤኒዌይስ ተሓሳብካ ኣይጸላእክዎን ማለት ዝኾነ a little bit different dimension il ፈረንጅ እኮ በተኻሊ መዳይ ክንሪኦ ኢንተርኔት ሲያሉ ባወደኒ ታይም ወንገብር ረኸት መንግስት ካብ ዝወውት እንደ ማዕት ገይሩ ሰለስተ ማዕት ረኾይምሎ ኣብ ኤሪቲቪ ዝበሃል ዜና ኣየምፅዎን እዚ ኩሉ ሶሻል ሚዲያ ከም ዝመተ እንዳተዘርግሐ ቴሌቪዥን ኤርትራ ጋዜጣ ሓዳስ ኤርትራ ኣየምፅዎን እቲ ምኽንያት እንታይ ኮኑ ኸውን ተሓስቡ ዶ እቶም ደቂ ዓድና ሃየ ታሪኹ ስለ ዝገለጽና ብዛዕባ ናት ዛረቡ ብዛዕባ ሻዕብያ ደይ ትዛረቡ ምናልባት ሕጂ ምስ ከሰስና ምስ ወቀስና ድሓን ንሕልፍ በሉ ተም ተቃውምቲ ከም ኢሎም ኣለዉ ተም ተቃለስትሞ ገለገለ ከይብሉ ምናልባት መጽ ስጋሕ ሕጂ ግን ዓሰር እዩ ዝተጻረፍና ዝነቀፍና እንተሊና ብህይወት ስለ ዝነበረ ጸገም ኣይኮነን ህይወት እንዳህር ሓሊፋ ግን ሓሊፋ ስለዚ ገሊኦም ተሰኣፎም መምጽሎም እንተስ መሲልዎም ተስገለ ክዛረቡ ይኽእሉ እዮም ገለ ግን ሓቂ ሓይሽ ዘሎ እዩ ኩሉ ግዜ እዩ መከብ ሳብስክራይብ እውን ትጥቀመሉ ሰብ እውን ክትህሉ እያ ማለት እዩ ሕጂ ኣያደራር ሓደ ግዜ ኣነስ እንታይ ድዩ ሓቂ ምዝራብ ይፈቱ ማለት ጽቡቕ ኢኻ ቅድሚ ሕጂ ትዛረቦ ናይ ዓበይቲ ወዲ መኳንንቲ ኢኻ ወዲ መሳፍንቲ ኣዘራረባኻ ጽቡቕ ወረጃ ኢኻ ደስ በሃሊ እዩ ውርዙይ ብባህልኻ ትሕበን ትኾርዕ ብህዝብኻ ከምኡ ኣቀራረባኻ ፎቶ እየ ነይረ ሕጂ ኸ እንታይ ምግባር ጀሚርካ ማለት እዩ ስኢልካ ምትህልላኻ ኣብዚ ምሰልጠነ ንኽትሰቢልካ ስለ ዝሓዝካዮ ንስኻ እውን ኣይትጸልኣን ነርካ ሳብስክራይብ ህቡብነት ብእግዚኣብሔር እምበር ብሰባት ጥራሕ ዝርከብ እንተዝኸውን ነይሩ ንስኻ እውን ኣይምጸላእኻያን
سريحة هبوب كتكون ويكا أخفلت ألكا تزارب كاسي سبات كسمع لك ديكونن وصيخا أبزي تزارب وزلها دوس ولا صورتنا أملاخي تقرب وزلها أيكونن كوهم مالتين من تأخاجن عمنا ده حق يسريس زجبر كاجيركا زور يغتول زلكا ويل سيد إن ويل دان ويل سيد إن ويل دان صبوق أيادرار بس نتباب كتنريو نخيلنا انت دا عارفو جن عارفو سلازخونه بزعبا زعرفه كاب حماق مزراب صبق مزراب يحيش ازول مالتي أنا بركة منقسة سماء يوارسو سدروها صنعاتي هابكم سلازبالكو بلتكا ومرقص كيري مالتايكم obviously تخكليو كم مبال وقاداس بحال ولدنايو انت بالكا خا يطعملكا بتناي ابوتاتنا حدا زخونه سب ناب عرفتي بصيحو كابز عالم بموت انحردا تفليو زخونه يكون عينت افلالاي هلخا بزي يقدس وا افلالاي كحساب سماي دي اتا مريتاو كو يتفلالاي ايش ماما قعي كان شلاي زرسنا كان شلاي بزودي موصي بايزوي زايد ايش انا ماما قعينات كنتاي فوتو انيره ازي بانديرا ناي تግራይ حسكي تግራይ حسكون اساس حسكون بقى تግራይ تعوت هبلكي قالي بلكي الى يسفا كتحسوا عيلاني راح حسيا كتحسوا عيلاني راه ما قعيك ادو حقي إلى تمام دي راونا قاطامي امبرك حزام زولكو يتودي تخينات دحار كن تعوت كن إلي تعوت إلي سبيتو كين ينسحا مالتي يطعيسن امو غويتا مهر انتي موسيلكم صمر وعتا تخلفتا مئتاو تاسناي سونيو تاسنبت صحم مسرح خذ حدرت صحني را طعم بيليا دحار كا فطاري تغاغي ابزي فلاط يحزليني لس ناصونكو حاجي افتا قدام سعور نسنبت تنساي صحنا سراحو حجون ጨው طعمت لي طعمتن كبل طعم بيليا هيلن حجي سبا انتي لومن ذا صومسي مئتون موصناس انكيا قنات كحطيات كبيديو تاصوم بخلت عقيتات حجي دماس ماما غعي كمزي ايا حقي ترب تري نسخه ما إلى حسيبات تانيرا أنا إلى نقويتها جهيل إن هنسجر حجة باندا مال وطأت له أبتحدي جبلاتات النيو عم أخل قابل على مكتات النيو سامورا بعد كان مكتات يوم زي مكت باندا يوم بعلى برهان بلايتهم أنوتي جبلات ولهم تعال جيتها شو جبلات politically إزازو خاليون إزازيو يزوم دي ولا تاتم أخذ زنيو بعلو الدن ترو أنا مالتي بعلو الدن ترو بعلى إبراهيم يوم بعلى كده شو يوم تم دي ولا تا إزاي قرم يبو وطعطوا عني وتحت وطعطوا خم بعلت عمز ولا مالتي وطعطوا يوم تزاروهم زي فتي وطعطوا ربش إذا حد ركع ناله مالتي ناين حراي قلت مسالة تي إكزامبل تي تولد زلخا زي نفوت أنقع يكون ساينس كمثلنا نيرختها مع عباي سلازي كنا مالته إيه قطر عباي مستمخوانا أنت تولد زلخا وتطو محسي دي بلا كلهم زيهم دولدنا ندعبنا يوم كسام ودعتها وي ريزل زم ينو ما ندعبنا يوم زنبرنا حجة أنا قرم زبلن نقن سبت هايديو تاناتو زلا تسكمسي تشكم توانا شخمي كم تنصوها قلقالو خوينس يورورا ندي زولو نسو بقى كم دي زولو زبندر قل إزبل أمنا ناي كادر زخدروخه لعلا أملاخ حدا والقسب زملخوخه كاب يسوع كريستوس نلعلي علم جورو هرتنخ إني أنت يموت كتبل سبكه فتلو ورك إن دايل خزارة حجة أنا حسابك غيرك كتردي نهايل دبيت بايزوك تقطع تيلك وي فتلو ورك وي ألم ملكات راح تزارب بقى وديا شعو إريتها بليو تولرانس يقولون بقى شعو مالتي كساب زيخه نسخة قتاي تبان فصم كادر بقع بقع مالتي سي just absolute مالتي نحدث بمقلقال زنت قلت كحجي سيوم أجزي أبرغات بال نقصنا قستودي قبال ناتك فتاورار دي خانسخا نقادراس دي أمنتاي تمدبك لومي فيدرال منغستي زمرح عدي أب فيدرال منغستي vertical distribution of power horizontal distribution of power تبال vertical hierarchy more than that بقى خالي نقر تبال نقر يلن نسخا بفولي contribute تقبرو نقر قنتاي مسيلكا اتسرعة وعدنا vertically distributed horizontally distributed بشو بتقبار كم بعد نسخا زا أمسلو ناي vertical hierarchy زلوه social status مالت كمزي كلاس فتير كاسي أبت خلاص زلوا سبات نعاتهم بمدقف ناتاتهم هافتي إكسبلويت بمقبار كالي ود دخاخة أزبل بمول أير كبل لين اللي كتحسن مالتي معرة أفل لنا حجي نقرأ مالتي معت جل سبسكرايبر كله يقولوا ببقعة بزراربان كان غلاي في اللتن والنوس
ማለት ንሕና ክንደፍር ኣይከኣልና ኣብዛ ጉዳይ እዚኣ ማለት እምበር ሙኩት ኣላ ኣብዚ ጌታቸው ረዳ ሙኩት እዩ በቃ ዘረጥረጥ ኣቢልካ ኣለ ሰብኣይ ማለት እዩ ባይዞ ምስ ጌታቸው ረዳ ኮይንካ በቃ ተተሓይዝካ ኣለካ ዓለም ክትለዓል ከላ ግን ንስኻ ግልጥ በቃ ዓለም ብቻ ጥራሕ ዓለም ዝብል ዝኾነ ቃል ይውፃእ ሕሽክርና ናይ ውልቀ ሰባት ማለት እዩ ኣነ ንምንታይ ጌታቸው ረዳ ዘይትብለ ይብለካን ግን ኣብ ዓድና ዘሎ አንጀስቲስ ኢኩዊተብል ዘይኮነ ፍትሓዊ ክፍፍል ጥቕምን ስልጣንን ተቃዊምካ ርቱዕ ብዝኾነ አንደበትን ማይንድን ራይት ወይ ተተኸይድ እኮ ፀገም የውል ንስኻን ውልቀ ሰብ ክትድግፍ ግን ንኻልኦት ሰባት ውልቀ ሰብ ተወቀስ ውልቀ ሰብ ትድግፍ በቃ እዚኣ ስራሕካ ንስኻ ማለት ሶ ፀግዕኻ ኢኻ ትሕዝ መወዳእታኻ ንስኻ ዓርስኻ ማለት ድሕረ ደጊም ዊ ቶክ and I will make them humiliated I will drag them down ኢልካ ተሓስቦም ሰባት ክነብሩ ኣይክእሉን እዮም ትናትካ ተሓሳስባ እዩ ዘይስዕቦም ዘሎ እምበር ተመናእሰት ኣይገብረሎ ማለት እዩ ቀዲሞም ካይኸደሎ ብገዛ ዓዱ ናበይ ክወፅእ ህዝቢ ትግራይ መዓት ወሪዶ ስምዕዎ እዚ ከዓ ካሊእ ዓርሱ ኢሉ ካብቶም መኻኹት እዩ ሙኩት ዲዝወለ ወጣጣ ይኾን ማለት እዩ ደግሞ እየ ኣብ ትምህርቲ ቤታት ለሎ ሓይሊ ውፃእ በልዎ መርዘነብ ትፈልጥዋ ይኹም ውፃእ በልዎ ካብ ናይ ህዝቢ ናይ ልምዓት ትካላት ዝበሃሉ ናይ ፍልጠት ናይ ሕክም ናይ ጥዕና ትካላት ዝበሃሉ ካብኡ ክትወፁ ኣለኩም እዚኣ ኣመሓላልፍዋ እወ ናይ ተስፋይ ራያ ዘረባ ክመፃ ዓሻ ይሙት ከፃውት ይብሉ ወለድና ዓሻ ኣይሙት ንምንታይ ክነብረሎም ስለ ዝደለዩ ነው ከፃውት እንታን ከፃውት ሲ ዓሻስ ክመውት ኣይብሉን ይብሉ ሓቆም እዮም ከም በዓል ተስፋይ ዝኣመሰሉ ዓያሹ ይንበሩልና ከፃውትና ምእንታን እዚ እውን እንታይ ይብል ሲ ትዕሽነቱ ኣብ ትካላት ጥዕና ትካላት ትምህርቲ ወዘተ ዘለኹም ሲ ውፁ ካብቶም መገዛ ዓድኹ ናበይና ክንወፅእ ሕጂ ናበይ ንወፀልካ ንስኻ ወፂኻ ደለኻ ንስኻ ወፂኻ እኮ ነርካ ኣፍተር ፅቡቕ ናብራ ትነብር ነርካ ሰላማዊ ዝኾነ ናብራ ትነብር ነርካ ኣብቲ ወፃእ ልፋዕ ኢሉካ ብሕልምኻ ዳውላ ክትሽከም ናብዚ ዓዲ መፂኻ እምበር ዘይልወጥ ነገር ኣብዚ ዝበዝሕ እዩ ሕጂ መፂኻ ንዓና ውፁ ትብለና ንስኻ ዝሓስካ ሒዝካ ማለት ናበይ ክወፀልካ ሰብ ክመሃር እዩ ገና ትምህርቲ ቤት ንኽመሃረሉ እዩ ተሰሪሑ ሕክምና ንሕክምና ኣገልግሎት ይዝህብ ቤተክርስትያን ናይ ቤተክርስትያን ኣገልግሎት ኣለዎ ንስኻ ሁኣር እዩ ውፁኻ ኣብ ምባል ጀሚርኩም ንስኻትኩም ማለት እዩ ተውፅና ግዲኹም ዲ ካብኡ ንስኻትኩም እንታይ ዝበሃል ክትፃወተልና ተሓደ እተው ክብለና ተሓደ ውፁ ክብለና ተሓደ እተው እንዳበልና ክንነብር ዘለኣለም ንስኻትኩም በፍንጫኹም ትወፅዋ ኩላ ትመርሕ ዘላ ጉሕጉሕ ኢላ ትጠፍእ ሓራ መሬት ዘለኻ ትከውን ትኽእል ኢኻ ኣይስማዕ ማዓነኒ ትብል ኣብ ውሽጢ ዓዲ ኮይንካ ተጋላላይ ትብል ኣካል ንሕር ኮይንካ እውን ከምኡ ብተመሳሳሊ ማለት እወ ሓቂ ምዝራብ ምስ ጀመርካ ከዓ ሽዑ ዕረ ክጥዕመካ ይኽእል እዩ ሽዑ ከምዚ እኮ በለኒ ከምዚ ኢሉ ተቃዊሙኒ ከምዚ ኢሉ እኮ ደገፈኒ ከምዚ ኢሉ እንታይ ዝበሃል ኢላ ገለ ውፁ ናበይ ክወፀልካ ኢልካ ሕጂ ናበይ እንታይ ከዋጢ ክወፅእ ትዝወፀ ክንደይ ሚልዮን ህዝቢ ዘሎ ተሰዲዱ ኮፍ ኢሉ ዘሎ ማዓስከር 5 ዓመት ኣብ ክረምቲ ካብ ኬንዳ ክትወፅእ ለኻ ሕጂ ውፃእ ትብል ዘለኻ ብሃም ብስሩ ከምዚ ዝኣመሰለ ዕሽነት ከዓ ንሕና ርኢና ይንፈልጥን ኤንዌይስ ንዓይሳ ማዓን እንተኮይኑ ዝበሃል ናይ ዓይሽ ዘረባ ዋጋ የብሉን ሓራይ ናቕፋ ፕሬስ ምስ ኤርትራ ክንዘራረብ ድልዋት ኢና ክብል ሚኒስትር ጉዳያት ወፃኢ ኢትዮጵያ ምዝራብ ጀሚሩ ሽደን ኣቀዲሙ ዝገመቶ ጉዳይ ኣሎ ተቀዲሙ ዝገመቶ ጉዳይ ከዓ ነጊረኩም እየ ኣብ ዘይስሆትና ኢና ክንኣቱ ዘይግባእና እምበር ንሳቶም ናብ ዕርቂ ክምለሱ ይኽእሉ ካሊእ ሰላም መማረፅታት ክጥቀሙ ይኽእሉ ነናይ ባዕሉ ዝኾነ ዲል መግበሪ ዲል ብሬከርስ ዝበሃሉ ወሰንቲ ዝኾኑ ነጥብታት ወይ ከዓ ከምዚ ትሬድ ኦፍ ዝኾኑ ነገራት ሒሳብ ሰሪሖም ካልኩሌት ገይሮም እዚ ሃበኒ ክበካ ክበሃሉ ይኽእሉ ንሕና ኣብ ምንታይ ንርከብ ንሕና ሓፀብቲ ማዕኮር ኮይና ተሪፍና ዘለና ማለት ሶት ናትና ዝነበረ ናይ ዓድና ካይዳ እምበር ስሕተት ከምዚ ዓይነት ጉዳያት ክመፁ ከም ዝኽእሉ ገሚትና ግምት እዩ ኣሜዚንግ ዝበሃል ግምት እዩ ባይዘወይ ሕቡራት መንግስታት ድርጅት ወይ ከዓ ተመድ ኤርትራን ኢትዮጵያን ዘለዎን ፀገም ክፈትሓ ፃዕርታት ጀሚሩ እኒኦ ማለት እዩ ኣብ መንጎኦም ዘሎ ፀገም ብሓሳብ ብጠረጴዛ ዙርያ ክፈትሕዎ ፃዕርታት ጀሚሩ ኣሎ እዚ እውን ክሰኻዕ እዩ ላው ጦርነት እቲ ነገር የብሎምን ኦረዲ ኢትዮጵያ እውን ትልግባኣ ነገር እያ ትሓትተላ ኤርትራ እውን ክንዱ ለኣክል ናይ እምቢታ መልሲ ከምደይ ትምልስ ርዱእ ነገር እዩ ማለት እዩ ስለዚ ዘን ክልተ ሃገራት እዚኣተን ሓቢረን ክዓብያ ሓቢረን ክጥቀማ ኣብ ምርዳእ ክበፅሓ እየን ተባሂሉ ይግመት
سوني تسعر جمير يخز مالتي حراي صبوي نحنا ونا بسلام نعرف تهزبنا خا سلاماو حتوتات بملعل زي تملسوا الحتوتات حاتيتو ناب سلاماو منقد يسجر عرفتي يوسد نايص مواغزي نايص مونا غزي ناي وعلى بوزح ነገር يهلو حلنو بسلامسي ميديتيت يقبر يعرف بقى يدقس بقى سلام يخوغ اتوم بحيل توسيدومنا نولوم مريتات حاويسو زتوسدنا استفناقول حزبتات كا بتحتون بتوعل مسرتن نملاس يغيد بقى ازي يقبر نعرف نحنا خوينات ورخوينات زبال ነገር نعنا مسمع سلكيو ايزو لسب انكلودينج مي از بايزو يزوق انا خم حدا من اسي سلكين انت خوينو ካልኦቶም ክዋጋኢና ዝብሉ ሰባት ሒዘ አቦይና ደን ኮቅ አይፈቅደሎም እኔ ምክንያቱ ንሳቶም አይሰልከየና እንተይሎም ክገብሮ ዝኽእሉ ከምዚ ተስፋይ ዝገብሮ ዘሎ ሕጂ ቤት ትምህርት ዘለኹም ውጹ ገለገለ ይኽብለና አነ ክመሃር ይዝደል ሕጂ ተወዲዩ በቃ ክነምህሪና መጺና ትምህርት ክነምህሪና ናይ ኦንላይን ትምህርት ኮርስ ገለ ክንጅምር ቧ መከራይ ናወሉ ማዓት ህዝብ የደናግሩ ማዓት ሰብ የደና እዚ ፍጹም ገይጋይ نودي 8 ودي 10 انتايلو يموت ناولو زغلدو بالتيك توك دي بمحاورات ميديا دي باستفلالي منقدي تقراي ايدن اقرن عصاصيفو نصلا اخركب تقراي ما عندها صلاه تكون صرحو تقارلو ني زطفك حيلي مفكار نصناتيها زبدلكا مفكار تروما بوندينج حدا غزي إلو زخونه سب اينيرو ማለት ተስሐቆኩም ጽቦት በቃ ዝኮነ ተደስ ያትለን حدا غزي እተን ሰባት እንመኽሮ ምኽርን ዓና የድልየና እዩ ሕስብ ተብልካ ይው አነ ዝመክር ዘለኹ ሲን على የድልየና ዲኹን ዝመኽሮ ዘለኹ ምኽሪ ኢልካ ተሓሲብካ ተወስዶ ትራውማ ቦንዲንግ ዝበሃል ሲ ንጸላእኻስ ናይ ምፍቃር ካፍቲ ቪክቲምነት ወፂኻስ ንዑ ኸድካ ናይ ምፍታው ናይ ምጥባቅ ገለገለ ስምዒት አለና በለ ጽቡቕ ሓሳብ ነው ዓለም እንታይ ከም ዘሎ ይፈልጥን ጎይታ ንጉጽም ዶ እዩ ካላይካ በታይዝባል ተስዓ ሚእታዊ ተስማዕ ሚዕና እና ምስሑ ሓድ ወለ እንዳወሉ ዝፍርሙ ተቃውምቲ ፓርታት ናይ ተጋሪኦም ዚኣቶም ማለት እዩ ብጣዕሚ እዮም ዝሕዝኑኻ ካላይካ ሳልሳይ ከምዚ ትራውማ ቦንዲንግ ከምዚ ዝመጽ ሓይሊ ገለ ኢማጂነሪ ዝኾነ ኢነሚ እንዳፈጠርካ ዓዲ አይተረብሽ አይታውኩ እቲ ዓዲ ዲማንድ ዝገብሮ ነገር በአግባቡ አይትፈልጦን ፍኖተ ካርታ ያብልኩም ከም ፖለቲካ ውዳበታት ዓርሱኩም ዝኻአልኩም ሓሳብ ናይ ሓሳብ ምንጭ ኮይንኩም ወይ ካ መማረጽ ኮይንኩም አይቀረብኩም ህዝቢ ዝፈልጦኩም ንዓኻትኩም ተቃውምቱ ብምዃንኩም እንበር መማረጽ ሓሳብ ዘለዎም ኢሉ አይፈልጦኩም ሶ ከምዚ እናበሉ ደቂ 80 ዓመት ደቂ 80 ዓመት ኦፍ ኮርስ ወዲ 80 ዓመት እንድሕረሊ ወዲ 80 ዓመት ክባስ ከሎ ወዲ 30 ታይቲው ታይቲው ንባዕላቶም ሕጂና እምነት ተባይሶም ኣለዉ ሓደ ወዲ አንጥሩ ዝበሃል ምሳኣቶም ዝዋጋእ ዝነበረ ብዓፋር ከይደይሉ ከይደሉ ሕጂ ጀነራል የግዛዕ ኢሉ ሒዙ ዝኾናቱ ሰራዊት እቲ ቃ ናይ ባዕሉ ሰራዊት ካሊእ ናይ ባዕሉ ሰራዊት ንሕና ሕጂ ታይ ኢና ክንገብሮም ነዚኣቶም ነቶም ወዲ አንጥሩ አይፈልጦም እኮ ነርና ቴሊ ፍራንክሊ ኮይናት ዘይመጽኡንስ ስራጋጣማ እዮም ተፈለጡ ነይሮም ደንት ኮንሲኩዌንስ ሃፐን ምስኮነ ሽዑ ተፈሊጦም ውን ዝተወሰነ ስራሕቲ ምጅማር ጀሚሮም ገለገሊኦም ሕጂቶም ዝወግዖም ዘለዉ ሰባት ንባዕላቶም ብሕድሕድ ብቁፅር ብገለ ወይ ከዓ ብሹም ዘይንፈልጦም ሰባት እሞ ንሱ ንባዕሉ ሓደ ውፃኢልነት ሓደ ደሞ ዘይከልክልን ብዝብል ዝተዋጋኣሉ ኣነ እንታይ ንኽብል ኢና ሓራ መሬት ሕጂ ኸዳን መሬት ንባዕሉ ሓራ ዘይኮነ ክተጨርብረኒ ኢኻ ከምኡ ዓይነት ሓሳባት ተሓስብ ዘለኻ ዘን መወዳእታ ንስኻ ስልጣን መሰስ ክትብል ኣብታ ወንበር ኮፍ ክትብል ኣነ ክጓየልካ በዓል ከምፂኻ መርሓያ ወይለይ ፀላእኻ ብምፍታው ዝሕመዩ እንኺዳነ ብሓደ ጥራሕ እውን ኣይኮነን ትማሊ ናይ ትግራይ ፀገም ናይ ትግራይ ቁጥር ሓደ ፀላኢ ሕወሓት ኢሉ ዝቃልስ ዝነበረ ይኪዳን ሎሚ ሕወሓት እንድሕር ዘይድሒኑ እንጠፍለና ኢሉ ፀላኢ ዘፍቅር ዘሎ ንሱ ሻዕብያ ንዝኹላይ ናይ ትግራይ ጥፍኣት ሃንዳሲ ኢሉ ዝቃልስ ዝነበረ ይኪዳን ሎሚ ሻዕብያ ጎይታ ይመድሕና እዩ مسؤمن كرامبولا خصاوتي مس بريزيدنت إسرائيل أب منا في الشافعي كرامبولا خصاوتي زبل سن نما نزي طلع خاب مفكرك حمي أبي منتز صوت أنت على العلب بيلو من بس وسط أبي مخرامبولا تزوج عاويرة ونحن هذا اللي حقوس تايجر لك هذا زغونة ساعات رو بزعباح ما تضربني يركعك أي حجي انتهي ترغود قالو ناوزي مسيخايلو جو بصبر واي قال بولم بسقاها أوريا ميديا بولم مسكي بك أنصاهم في مستقونا لخا واي وحق اني خندي وطاطينا زللات بينا يسبنا نخيلانا سرحي بلوم بقلسون خنزارو سلاس قبان عزم ساعات يوم مرقص يبلوم قزع يبلوم كم جوتني نزخفلهم يمزقلكلو والله من اسي تطويل كاستوعل ياكل حزنا بطرنت حزنا وكنات حدا مشنفاين تشنفاين زيبلو بطعم زحزني مو كمبوتات ازي
ናይ ኩናትን ወረ ኩናትን እየድልየና ዝሓለፈ ኣኽለና ኢና ንብል ኣለና ትእማር ዝኾነ ትግራይ ለሙን ተበከላ ንዳዊት ዝመስሉ ኣቦታት ዳዊት እናደገሙ ይበኽየለው እንዳዊት ዝመስል ኣዴታት ዳዊት እናደገማ ይበኽያ ኣለዋ እግዚኦ ይብላ ኣለዋ ኣምላኽና እግዚኦታና ይስምዐና ደቅና ድማ ድምፂ ኣቦታትኩም ስምዑ ይኣኽለኩም እታ ዓዲ ተኾይና ንኹላትና ተኣክል እያ እዚ ህዝብና ንኹላትና ይኣክል እዩ እቲ ስልጣን እውን እግዚአብሔር ተሂቡ እምበር በጥይት ተኩስካ ዲ በጥይት ተምፅኦ ስልጣን ኣይክህሉን ኣይጠቅምን እውን ከምትናይ መን ዝበሃል ነበረ ወዲ ዳዊት ሰናክሬም ኣይኮነን ኣብየሴሎም ዝበሃል ርጉም ቆልዓ ነይሩ ዳዊት በቃ ባይዘወይ ማለት እዩ ኢሉ ሓሳው እዩ እንታይ ዝገብር ነቶም ናይ እስራኤላውያን ልብስ በሊዕዎም በቃ ኣብቲ በሪ ኮፍ ዝብል ኢሎምኩም በቃ ዳሕራይ ክመጽእ ከሎ ጓዕዳሓን መጻኹም ገለ መምሰል ማለት እዩ ጓዕዳሓን መጻኹም ገለ ይብልካ ዳሕር ነቦ ክግልጥ የገለ ልቆንጠፍጠፈ ዲሒዙ ግዛዕ ሞይቱ ከመ ዓይነት ስልጣን ሕጂ እንታይ ወጋኔታ anyways ናይሎም ዓንቲ ቪድዮ ነዚኣ ትመስል ሽደን መስኻትኩም ጸኒሐ ካብ ሽደን ሪአክት ዝዋን ንስኻትኩም ከዓ ሽደን ኔሽን ይኹም ትባሃሉ ማለት እዩ ሪአክት ክንገብር ከለናሲ ብጣዕሚ ደስ ዝብሉ ርእቶታት ነትጽሕፉን ኩልኹም ክብረት ያበልና ይቀንየልና ብጣዕሚ እየ ዘመስግን ማለት እዩ ዝሙሉ ርእቶታት ትርእዎ ዘለኹም KLM ላይክ ገይርዎ ኣለዉ ኣስቴር ሳሙኤል ሽደን ግን ተቀየራለኻ ህዋኢኻ አንጻር ትግራይ ንደለይቲ ፍትሒ ሓገዝቲ ትግራይ ቪክቲምስ ከም በዓል ሜሮን ትጻድቕ ዩ ሰፖርት them why ከም በዓል ሜሮን ዝኾኑ ከዓ ንምንታይ ከምዚ ትገብሩ ኖ ኣነ ነዚ ለፈላሊ ታይ ዝበሃል ዘብሎም የብልን ሓሳቦም ትምጉቶን ሓሳቦም ተካትዑ እምበር ኣስቴር ሓፍተይ ማለት እዩ ንደለይቲ ፍትሕ ኣነ ፎቶ እምበር ፍትሕ ዝደልዳ ፍትሕ እንዲ ፍትሕ እኮ ኣነ እንተ ዘይፈተኽዎ ፈጣር ስለዝፈትዎ ኣነ እንተ ዘይፈተኽዎስ ካሊ ፈታው ስለ ዘለዎ ወዲቑ ኣይወድቕን ኣነ ደላይ ፍትሒ ፈትየ ፍትሒ ርትዒ ኣምን እየ ማለት ዝዓበ ኩሉ እየ ፍቲ ከባቢየ ብዙሕ ሰብ እንትወፅዕ እንተሎ እከቢሎም ሽማግለታት ዓዲ ዓበይቲ ዓዲ ጸገሙ ይፈትሕሉ ኣግባብ ብዘለዎ መንገዲ ኻ ዓሪቆም ይቕምጡ ስለዚ ካብዚኦም የተወሊደ ዓብየ ብከምዚ ዓይነት ባህሊ ዓብየ ኣቦ ገረብ ዝበሃል ብዝሽምገሎ ዓዲ ዝዓበና ዓዲና ማለት እዩ ሽምግልና ዝንፈልጥ ዕርቅ ንፈልጥ ስለዚ ኣብ ከምዚ ዝበለ ፍትሕ ጎሲዩ ዝነብር ሰብ ዘይኽበረሉ ከባቢ ተወሊድካ ዓቢኻ ደላይ ፍትሕ ይጸልን ማለት እዩ ፎቶ ሚ ኦፍ ኮርስ ግን ኣነ ሓደ ግዜ ርእይቶ ብርእይቶ ክኸውን ክኽእል ኣሎ ሶኢልካ ደላይ ፍትሒ ኤልካ ናይ ካልኦት ሰባት ፍትሒ ከዓ ክትጎሲ የብልካ እዚ ክኸውን ኣሎ ባህላ እዩ እሞኸ ለዋም ቅነ ውድላይት ንሕና ሕደርታ ሓዋት ኢማን እዩ